ኣብ ዝተፈላለየ ከባቢታት ሃገርና ጸገማት ስተ ማይ ሰብን ጥሪትን ምፍታሕ ዝተፈላለየ ዓቐን ዘለወን ዲጋታትን ራህያታትን ክስርሓ ጸኒሐን ኣለዋ። ወነንቲ ጥሪት ንኡስ ዞባ ባረንቱ ኣብ ከባቢኦም ዝተሰርሐ ራህያታት እኹል ማይ ብምኽዛነን ማይ ንምንዳይ ዝነበሮም ሃልኪ ከም ተፈትሐ ይገልጹ ኣለዉ። እዘን ራህያታት እዚኣተን ነዊሕ ዕድመ ሃልይወን ቀጻልነተንን ዝህብኦ ኣገልግሎትን ንኽወሓስ ጥንቁቕን ውሕሉልን ኣጠቓቕማ የድሊ። ኣለማዮ ብርሀን ዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ዝተፈላለየ ምምሕዳራት ከባቢ ንኡስ ዞባ ባረንቱ ዝተሃንጻ ራህያታት እኹል ማይ ብምውህላለን ንጥሪቶም ማይ ንምርካብ ዝነበሮም ሃልክን ኮለልን ከም እተፈትሐ ወነንቲ ጥሪት ገሊጾም። ካብ ወነንቲ ጥሪት ምምሕዳር ከባቢ ኣሾሺ መንእሰይ ሳዳም መሓመድን ማንዱ ኣዳስን ኣብ ዝሓለፈ ቀረባ ዓመታት ዝተሃንጻ ራህያታት ሎሚ ዓመት ብዝነበረ ክራማት እኹል ማይ ኣዕሪቐን ምህላወን ጠቒሶም፣ ንነብሶም ኮነ ንጥሪቶም ዘድሊ ማይ ምውሓሱ ሕጉሳት ምዃኖም ሓቢሮም። ነበርቲ ምምሕዳር ከባቢ ከርካሻን ሲሲማን መንእሰያት ኮካን ደግለልን ዓሊ ኣልኣሚንን ብወገኖም ኣብ ከባቢኦም ዝርከብ መጋሃጫታት ሰሲኑ ስለ ዘሎ፣ ከምኡውን ኣብቲ ከባቢ ዝርከባ ራህያታት እኹል ማይ ብምውህላለን ካብ ድኻምን ሃልክን ከም እተናገፉ ኣብሪሆም። ነባሪ ምምሕዳር ከባቢ ፎደ መንእሰይ ኣራሶ በርሀ ድማ፣ እተን ራህያታት ብዘይካቲ ምንጪ ዝስተ ማይ ጥሪቶም ምውሓሰን ኣብ ዝተፈላለየ ዘቤታዊ ንጥፈታት እውን ከም ዝጥቀሙለን ጠቒሱ፣ ውሕስነተን ንምርግጋጽ ካብኣቶም ዘድሊ ከማልኡ ቅሩብነቶም ኣረጋጊጹ። ኣብ ንኡስ ዞባ ባረንቱ ውሕስነት ማይ ጥሪት ንምርግጋጽ ብዝተኻየደ ጻዕሪ ኣስታት 750,000 ሜተር ኪዩብ ዝሕዛ 22 ራህያታት ከም እተሰርሓ ካብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ዝተረኽበ ሓበሬታ የመልክት።